ብርሃነ ዝጠፍአትሉ ወይ ድማ ንኽትጠፍእ ዝተገበረሉ ነገር፣ እዚ መርዓ ሮዛ መርዓት፣ ንስኻ መርዓዊ ኴንካ ንኸይትውዕሉ እዩ። በዚ ምኽንያት ሎሚ ክትርከብ ኣይትኽእልን። ዝኾነ ኮይኑ ኣሎ። ኩሉ ነገር ክኢልና ንወለድኻ ኣይንለክሞም፣ በለ ቶማስ። ካሊእ ቆልዓ ንሎሚ ተረኺባ ንበል፣ ጽባሕ ወይ ድሕሪ ጽባሕ ክትውዕል ኣይትኽእልን። ንሮዛ ድማ ስድራይ ኣጸቢቖም እዮም ዝፈልጥዋ፣ በለ ብርሃነ። ንጽባሕ ጽባሕ ኣለዎ። ሎሚ ስድራኻ ክፈልጥዋ ኣይኽእሉን። ብቬሎ ከዋዊልና ነውዕላ፣ በለ ቶማስ። ይከኣል፣ በለ ብርሃነ። ይከኣል እዩ። ናይ እንዳ ጓል ግብዣ ተሪፉ፣ ንያላ ጌርናዮ ኢልና፣ ንያላ ኣምሲና፣ ለይቲ ንምለስ፣ በለ ብርሃነ። ካብ ሕጂ ንደሓር ጓል ደሊኻ ትረክብ? ሓተተ ብርሃነ። ዶንት ወሪ፣ ብዙሓት መሓዙትና ኣለዋ። ሰዓት 9 እኮ እዩ ዘሎ፣ በለ ቶማስ። ብዘይ ሮዛ ደስ፣ ንያላ ሆቴል። ኣብ እዋን መርዓ ብዘይ መርዓት በይኑ ክድቅስ፣ ርእይዋ ምስ ዘይፈልጥ ጓል፣ ከም ንዘለኣለም መናብርቱ ቬሎ ጌራ ኣብ ጎኑ ክትውዕል፣ ላዕልን ታሕትን ኣወናጨፎ ኣእምሮኡ። ዝገብሮ ነገር የለን። ምናልባት ንኽትመጽእ ተመነየ። ቶማስ ተስአ። ብርሃነ ብኾፉ ኣንቃዕሪሩ ጠመቶ። በጃኻ ርድኣኒ ብዝብል ዓይነት። ብርሃነ፣ ከይረፈደ ኺድ እንዳ ቀምቃሚ። ኣጋይሽ ዝመጹሉ ሰዓት ስለ ዝኣኸለ ቀልጥፍ። ዝወዲ ሒዝካዮ ኺድ። ኣንሕና ክንምርዖ ከለና ቀደም ኩሉ ነገር ዓርኪ እዩ ዝውድኦ። ናይ ሎሚ ግን ዓርኪ መርዓዊ መሲሉ እዩ ኮፍ ዝብል። ዓርኪ ቅልል ክብል ኣለዎ፣ በሎ ኣቦ ብርሃነ እንዳሰሓቑ። ኩሉ ነገር ክንገብር ኢና፣ ስለ ዘይረፈደ እዩ፣ በለ ቶማስ። በጃኻ ሱቕ በል፣ ሓንሳእ እኳ እንዳዓለልካ ዘይዞርካ፣ ኢሎም ሰሓቑ። ቶማስ ክምልሰሎም ኣይከኣለን። ሒዝካዮ ኺድ እሞ ቀልጥፎ ተኸዳደኑ፣ እዞም ዓበይቲ ክምርቕዎ፣ ኢሎም ከዱ። እንጀራ ሸኪመን ብቖልዓ ጎረባብቲ ብዕልልታ ምእታው ጀመራ። ካብ ጫፍ ናብ ጫፍ ዕልልታ ነገሰ። ልቢ ብርሃነ ብፍርሓት ተሸበረ። ቶማስ ወጺኡ ኸደ። ሰዓት 3:30 ናይ ንግሆ ሰንበት። መርመርቲ ፖሊስ ተጻቢቦም፣ ምስዋር ሮዛ መፍትሒ ዝረኽብሉ ካብ ብላታ ምዃኑ ወጋሕታ ኣብ መደምደምታ በጺሖም። ካብዚ መደምደምታ ብምብጋስ፣ እኹል ሓበሬታ ካብ ስምኦን ተቐበሉ። ተስፋይ ንብላታ ረኺቡ፣ ፖሊስ ኮይኑ ዘይኮነ ክረኽቦም፣ ወዲ ፈታዊኦም ፍጻጽዮን ኣዲስ ኣበባ ዝመሃር ኢትባረኽ ኮይኑ እዩ ክቐርቦም። ፍስሃጽዮን ንብዙሓት ዓመት መሳርሕቶም ዝነበሩ እዮም። ብስራሕ ጥራሕ ዘይኮነስ፣ ዕርክነቶም፣ በረኣእያ ምንም ዝፈልዮም የብሎምን። ብኹሉ ነገር ትኽንትፋስ ኣዕርኽቲ። ሞተር ኪቡ ዋላ ይፍለዮም እምበር፣ ንኢተባረኽ ብቖልዕኡ ምስ ረኣይዎ፣ ሓንሳብ ካብኡ ንደሓር ረኺቦምዎ ኣይፈልጡን። ካብ ሴንትራል ፖሊስ ጣብያ ናይ ሲቪል ክዳን ተኸዲኑ ናብ ሱቕ ተበገሰ ተስፋይ። ከቢድ ዕማም ኣለዎ። ቀቅድሚኡ ዝመርሖ ቆልዓ ንየማን ጸጋም ከይጠመተ መንገዱ ቀጸለ። ተስፋይ ደድሕሪኡ። ተመራሪሖም ሱቕ በጽሑ። ተስፋይ ምስቲ ዝመርሖ ቆልዓ ንውሓት ኣፈላላይ ኣጽበበ። እቲ ቆልዓ ናብ ሪጋ ገዛውቲ ተጸግዐ። እንዳ ኣዘላሽ እትው ኢሉ ቀልጢፉ ወጺኡ ናብ እንዳ ዋጋየ ዓድዋ ኣተወ። ዘንግዐ። ተስፋይ ተጠራጠረ። ብላታ ዘለዎ መሲልዎ ልቡ ነጠረ። ኣዒንቱ ኣብ በሪ ኣፍጢጡ ተኸለ። ውጽእ ኢሉ ከም ዘየሎ ምልክት ሂቡ፣ እንዳ መድህን በራድ እትው ኢሉ ቀልጢፉ ወጸ። ድሙቕ ክምስታ ካብ ገጹ ተቐበለ ተስፋይ። ርሕቕ ኢሉ ምልክት ሃቦ። ኣለዉ? በለ ተስፋይ። እወ ኣለዉ፣ በለ ቆልዓ። ሪኦምኻ? ኣይረኣዩንን። ርግጸኛ ዲኻ? ኣይረኣዩንን። ስጋ ኣደ ማርያም ዘይረኣዩኒ። በይኖም ድዮም? እወ፣ ኣብ ጸግዒ። እንታይ ተኸዲኖም? ጸሊም ሱፍ ምስ ጻዕዳ ባርኔጣ? ማራ ተኸይፎም ክጸንሑኻ እዮም። በል ኪድ፣ በለ ተስፋይ ነቲ ቆልዓ። ኣኣጥየን ኣባ ጉሩሽ፣ ኢልዎ ርእሱ እንዳሓሰየ። እንዳሰሓቐ ተስፋይ ሓደ ብር ሂቡ ኣፋነዎ። ቅድሚ ምእታው ሓደ ነገር ብልጭ በሎ። ንሶም እንተዘይኮኑኸ በለ ብልቡ። ይምሓረና ኢሉ ዘው በለ። ጨና ሜስ ተቐበሎ ካብ ውሽጢ። የማንን ጸጋምን ጠመተ። ብላታ ፊያስኮ ኣልዒሎም ናብ ብርለ ሜስ የንቆርቁሩ ነበሩ። ኣብ ቅድሚቶም ጠጠው በለ። ብላታ ክሳድ ብርለ በጻብዕቶም ቀርቂሮም ናብ ኣፎም ከብጽሕዋ ክብሉ ክምስ ኢሉ ድንን በለ። ነታ ብርለ ኣቐሚጦም ጠመትዎ። ሰዓት 5። ከም ሎሚ ተጨኒቑሉ ዝወዓለ መዓልቲ ኣየጋጠሞን። ዘጋጠሞ መዓልቲ እንተሃለወ ክዝክር ፈተነ፣ ክመጸሉ ኣይከኣለን። እዋን ካብ ደቂቕ ናብ ደቂቕ ዝሰገሞ ልቡ ተሸበረ ቶማስ። ሰዓቱ ከም ሎሚ ትቕልጥፍ መሲላ ኣይተራእየቶን። ደጋጊሙ እንተረኣያ፣ ትኽክል ትሰርሕ ኣላ፣ ሰዓት 6። ኣብ ቅድሚቱ ተቐሪቡ ዝኣዘዞ ቡና ፊት ግን ኣየበለሉን። ኣብ ሆቴል ከይኣዘዘ ኮፍ ምባል ከቢድዎ እምበር፣ ቡና ወልፊ የብሉን። ቶማስ ኣብዛ ሰዓት ሓንቲ ጥራይ እያ ድልየቱ፣ ንሮዛ ትትክእ ጓል። ንዓርኩ ከምጸልካ እየ ኢሉ ካብ ዝወጽእ ሰዓትን ፈረቓን ኮይኑ። ዘንጊዑ፣ በለ ብልቡ። ካብ ዝተፈላለዩ ዝወሰዶ እዋን ዘኪሩ፣ ሓጺሩ እዩ በለ። ዋላ ኣብቲ ሆቴል ትሰርሕ ኣምጸለይ ኢሉ እዩ ኣፋንይዎ። ኩለን ዝፈልጥኦ ኣዋልድ ስለ ዝኣበይኦ። ብርሃነ ተራእዮ። በይኑ ዝጭነቖ ዘሎ ጭንቀት። ሰዓት ኣኺሉ ናብ እንዳ ጓል ተበገስ ክበሃል። ፈሪሑን ዓቢጡ ሒዝዎ ዝጸንሐን ሓሳብ ንወለዱ ከርድኦም። ብታሕጓስ ተኸቢባ ዝጸንሐት ዳስ ንፋስ ከም ዝቐንጠጣ ሕብርግርግ ክትብል ተራእዮ። ምሸት ከተማ ኣስመራ፣ መርዓ ብርሃነን ሮዛን ኣርእስቲ ወረ ጌራቶም ክትቅልቀል። ካብ ጫፍ ናብ ጫፍ መርዑት ዘይብሉ መርዓ ዶ ትንግርቲ ተቖጺሩ ክዝንተወሉ። ናብ መዘንትዎ ታሪኽ በዓል ውራይ ብርሃነ ርእሱ ናብ ብርኩ ደፍአ። እንዳጎየ ኣተወ ሰመረ። ሓንቲ ቆልዓ ብድሕሪቱ ስዒቡ፣ "ቶማስ፣ ኣምጺኡልካ" በለ ሰመረ። ቶማስ ነታ ቆልዓ ኣፍጢጡ ጠመታ። መጀመርታ ቁመታ ጸለል በሎ። ጸላም እያ። ላዕለዋይ ሸንፈፋ ስግኡ ዘለሊሉ ነቲ ታሕተዋይ ከዲንዎ እዩ። ኣፍንጫኣን ይምሰል ነዃል ኣለዋ እምበር ምስ ገጻ ዝተጣበቐ እዩ። ኣዒንታ ብስኻር ዝበለዙ እዮም ዝመስሉ። ጸጉራ ካብ ኩሉ ኩርናዓት ኣኻኺባ ብፕላስቲክ ኣብታ ማእከል ዊጥይ ኣቢላተን። ምስቲ ነዊሕ ቁመታ ገጻ ክንዲ ጭላቖ እያ ትኸውን። ቶማስ ምንም ክዛረብ ኣይከኣለን። ንሮዛ ክትመስል ይትረፍስ ፈጣሪ ክፈጥር ከሎ ኮነ ኢሉ ንሮዛ ዝጻረር ኣምሳል እዩ ፈጢርዋ። ብንኡሽተይ ንሮዛ ትመሳሰለሉ ነገር ደለየላ። ቐቢጹ ተስአ ብሕርቃን። ብጠጠዎም ገዲፍዎም ከደ። ፈያስኮሜስ ኣብ ርእሲ ኣብ ርእሲ ጭለጥዎ ብላታ። ኣብ ርእሲ ምኹማሮም ወሲኾም ተተብተቡ። ገጾም ደም እዩ መሲሉ። ንነብሶም ኣብ ኲናት ውዒሉ ዝሰዓረ ጅግና ኮይኑ ተሰምዖም። በሊሕን ንኹሉ ነገር ሃንዳሲ ንሶም ጥራይ ኮይኑ ተራእዮም። ባህሊ ኤርትራ ሓልዮም ተንከባኺቦም ሕድሪ ከየዕበሩ ዝቃለሱ ዘለዉ ሃርበኛ መሰሎም። ብላታ ኤርትራ ንዕኦም ወሊዳ ዝመኸነት እያ ትመስሎም። ንተስፋይ ኣብ ውሽጢ ልቦም ንእሽተይ ከይሸጎጡ ዘርዘሩሉ። "የስተኣኖ ዲኻ ትምረቕ?" ኢሎም ብላታ። "እወ፣ ተመሪቐ እየ ለብዘበን" ኢልዎም። "ተመሪቕካ? ብራቮ፣ ብራቮ" ኢሎም ብላታ። ሮዛ ኣብ ክንዲ ክትበጽሕ ዝነበረት ተኾሊፋ ኢልዎም። "ትኮለፍ ኣዲኡ ትኮለፍ፣ ናበይ ኣዲኡ ክኾልፋ? ኣነ ድማ ኮለፍክዎ" ኢሎም ከንፈሮም ነኺሶም ቁልቁል እንዳጠመቱ። ዋጓጉ ዝነበረ ተስፋ፣ ተስፋይ ወገግ በለሉ። ድሙቕ ብርሃን ካብ ውሽጡ ዝፈልፈለ ታሕጓስ ገጹ ከብርሀሉ ተራእዮ። ንብላታ ጠመቶም። ካብ ዝደነንዎ ኣይቀንዑን። ክቕጽሉ ተጸበዮም። "ፈጣሪ ነዚ ክርኢ ኣጽኒሕኒ" ኢሎም ንላዕሊ ጠመቱ። ተስፋ የግረመሉ። ሕማቕን ጽቡቕን ተግባር ጥርዓን ናብ ፈጣሪ ዝቐርበሉ መንገዲ። ደልዮም ክረኽብዋ ኣይኽእሉን እዮም። ደልዮም ክረኽብዋ ኣይኽእሉን በሎም። "ኪድ ሓወቦኻ ቀሊል ጌርካኒ" ኢሎሞ እንዳሰሓቑ። "ምናልባት ክትወስድዋ ከለኹም ሰብ ነይሩ ከይኸውን" ኢልዎም። "ንፉዕ፣ ናይ ሰክሬት ስራሕ ኣምሲለ እየ ሰሪሐያ። ንፉዕ ኢኻ፣ ናብቲ መርዓ ዘይምኻድካ" ኢሎምዎ። "መርዓ ሮዛ ሰንበት ምስ ተባሃልኩ ተሓጒሰ ነይረ። ዝምርዓዋ ሰሚዐ ሓዚነ" በሎም። "መን ነጊሩካ?" በልዎ።